ኣዳሕወይ። እግዚኣብሔር ይመስገን። ደሓን ዶ ውዒልኩም ኣበይ ስዩም? በይ ዳ ውዒልካ? ኣያ፣ ዓድና ትጋገያ ዘላ። ዋ፣ እንድዒ፣ እንታይ ትኸውን ኣላ? እንታይ ክሳብ ዝኾነ እያ ትርኢ ዘላ? ገበን ኣብ ልዕሊ ገበን እንዳደራረቡ። ኣንታ ወዳ ሓው፣ ገበን ኣብ ልዕሊ ገበን ደኣ እሞ፣ ኣይካን መንእሰይ ደኣ ናይ ለውጢ ሃዋርያ እንዳኣሉ። መንእሰያት ንኹም እንታይ እሞ ንፈልጥ ንሕና? ሎሚ ጓል እያ ፍትውቲ ተዓሚጻ፣ ጽባሕ ዶ? ጽባሕ ከኣ ጎረሮ ኣንታ ወደይ። ዓድና ግን ኢሉ ማዕከር ክሓሉ ገይሮሞ። ንምንታይ ኢና ምስ ደቆስ ሓዊ ዘይነኣጉደሎም? ከይደቆስኩም ሓዊ ኣጊዶምልኩም ሲ ምስ ደቆሱ ሓዊ ክትኣጉድሎም? ኣንታ ከመይ ኢኹም ንስኻትኩም? ደሓን፣ እታ ግዜ ቀሪባ፣ ንጸበ ጥራሕ፣ መዓልቶም ኣኺላ ኣላ። እንዳ ጎመራ ዝገብርዋ ዘለውስ ደሓን። ኣታ ናይ ጎመራ ግደፍ። ጎመራ ደኣ እሞ ወዲ ከድሕን ዘይክእል። ኣብ መድረኽ ኮንካ ምልፍላፍ፣ ኣብ ባይቶ ኮንካ ምባል ደኣ እምበር እንታይ ቁም ነገር ኣለዎ? እንታይ ኮንካ ኣንታ ወዲ ሓወይ? ኣይሰምዑን እዮም እምበር ቀደም እኮ ነጊርናዮም። ዘይዓድኻ ኣይዓድኻን ኢልናዮም ኢና። ቀደም እኮ ኢለ ወዲ ሓወይ፣ ዘሎ ነዊሕ ትብል መጽዓን ቀውዒ ኢለዮም ነይረ ቀደም።